ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ካብ ስሕተት ትምህርቲ ተሓሎ ዝብል መበል 19 ክፍሊ ትምህርትና ሕጂ ክሕልፍ እየ። ብፍላይ ኣብ ዕሽር ምሃብ ወይ ኣስራት ዝበሃል፣ እንደገና ድማ ኣብ መርገም ሕጂ ኸይዓዪ ድዩ ዓይን፣ ኣብ ኣመንቲ ቅዱሳን ብክርስቶስ ኣብ ዝኣመኑ ኣብ ዝብል ኣርእስቲ ኣትኲረ ክዛረብ እየ። ከም ትፈልጥዎ ሸውዓተ ክፍሊ ኣርእስታት ዘለዎ እዩ እዚ ካብ ስሕተት ትምህርቲ ተሓሎ ዝብል መልእኽትና። ስለዚ ካብ ዘይተመጣጠነ ትምህርቲ፣ ካብ ዘይተፈተነ ትምህርቲ፣ ሳልሳይ ዝተጋነነ ትምህርቲ፣ ራብዓይ ግጉይ ትምህርቲ፣ ሓምሻይ ሰይጣናዊ ትምህርቲ፣ ሻድሻይ ሃይማኖታዊ ትምህርቲ፣ ሻውዓይ ድማ ዓለማዊ ትምህርቲ። ካብ 45 ንላዕሊ ዝኸውን በብርእስቱ ዝኾነ ስሕተት ትምህርቲ። ስለዚ ብፍላይ ሕጂ ኣብቲ ሃይማኖታዊ ትምህርቲ ብዛዕባ ኣስራትን ብዛዕባ መርገምን ኣመልኪተ ክዛረብ እየ እሞ ትሰምዕ የስተውዕል። እግዚኣብሔር ክዛረበና እዩ እሞ ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ክብሪ ኩሉ ብስም የሱስ ክርስቶስ ንዓኻ ይኹን። ምድርን ምልኣታን ንስኻ ኢኻ ፈጢርካዮ። ንሕና እውን ምስናይ ኩሉ ካባኻን ንዓኻን ኢና ተፈጢርና እሞ ንኽብርኻ ደው ክንብል፣ ፍቓድካ ዘበለ ብምግባር ባህ ከነብለካ ክትረድኣና እጽሊ። ኣብ ቅዱስ ቃልካ ተኣምራት ክርኢ ኣዒንትና ክፈተልና፣ እቲ ዘንብብን እቲ ዝሰምዕን ድማ የስተውዕል። እግዚኣብሔር ጀሚርና ስጋዕ ንውድእ ምሳና ስለ ትኸውን ተመስገን። ካብ ዘለኣለም ንዘለኣለም ስምካ ይባረኽ ብየሱስ ክርስቶስ ስም፣ ኣሜን። ኣብቲ ሃይማኖታዊ ትምህርቲ ሰለስተ ንኡስ ክፍሊ ከም ዘለዉ ቅድሚ ሕጂ ስለ ዝሓበርኩ ኣይትርስዕዎን ትኾኑ። እቶም ተኸታቲልኩም እትሰምዑ ናይዚ መደብ እዚ ተኸታተልቲ፣ እቲ ቀዳማይ እንታይ እዩ? ካብ ሓቂ ዝዘበለ ምህሮ ሰብ። እቲ ካልኣይ ኣብቲ ሓቂ ገለ ዝወሰኸ ምህሮ ሰብ። ሳልሳይ ንኡስ ክፍሊ ድማ ነቲ ሓቂ ዝገልበጠ፣ ካብ ሓቂ ዝዘበለ፣ ኣብቲ ሓቂ ገለ ዝወሰኸ፣ ነቲ ሓቂ ዝገልበጠ ሃይማኖታዊ ትምህርትታት ምህሮ ሰብ። ስለዚ ብፍላይ ኣብታ መበል ካልኣይ ዘላ ንኡስ ክፍሊ ናይ ሃይማኖታዊ ወይ ስርዓታዊ ትምህርቲ፣ religious or traditional teaching፣ ኣብታ ካልኣይቲ ንኡስ ክፍሊ ኣብቲ ሓቂ ገለ ዝወሰኸ ብዝብል ብዛዕባ ዕሽር ወይ ኣስራትን ብዛዕባ መርገምን ክዛረብ እየ እሞ እቲ ዝሰምዕ የስተውዕል። መቸም መጽሓፍ ቅዱስ ብሉይ ኪዳንን ሓድሽ ኪዳንን ኣለዎ እዩ። ካብ ሓድሽ ኪዳን ጀሚርና ናብ ብሉይ ኪዳን እንድሕሪ ኸድና ይበርሃልና ማለት እዩ። ሓድሽ ኪዳን ሲ ንብሉይ ኪዳን ገሊጽዎ እዩ፣ ኣብሪህዎ እዩ። ስለዚ ብሉይ ኪዳን መጀመርያ ኣብ ሰለስተ ከም ዝኽፈል ዘይትፈልጡ ክትኮኑ ጽቡቕ ኣይኮነን። ቅድሚ ሕጂ ብዛዕባ ዕሽር ምሂረ ስለ ዝኾንኩ፣ እቲ ቀዳማይ ኣብ ውሽጢ እቲ ሕጊ ተባሂሉ ዘሎ ሓሙሽተ መጽሓፍቲ ናይ ሙሴን ነቢያትን መዝሙራትን እዩ ዝኽፈል ብሉይ ኪዳን እሞ ኣበይ? ኣብ ሉቃስ ምዕራፍ 24 ካብ 25 ክሳዕ 27 ኣብዞም መጽሓፍቲ እዚኦም ብዛዕባ ዕሽር ተጻሒፉ ኣሎ። ሕራይ እሞ ሕጊ ኣብ ክንደይ ይኽፈል ኢለ? ኣብ ሰለስተ። ሰለስተ። ቀዳማይ ሕጊ ጽድቂ ወይ ሕጊ ሞራል፣ ካልኣይ ሕጊ መቕደስ፣ ምስኡ ተተሓሒዙ ዘሎ ድማ ሕጊ ስርዓት መቕደስ። እቲ ሳልሳይ ግን ሕጊ ህዝቢ ወይ ሕጊ ሲቪል፣ ሲቪላዊ ሕጊ ተባሂሉ ነቲ ሕጊ ኣብ ሰለስተ ንኽፍሎ። እቲ ሕጊ ጽድቂ ካብ እግዚኣብሔር ጽድቁ ከርኢ ዝጸሓፎን ተዛረቦን ስለ ዝኾነ ኣይልወጥን እዩ። እቶም 10 ትእዛዛት ንሳቶም እዮም መሰረት ናይቲ ኪዳን። ናይ ብሉይ ኪዳን መሰረት እቶም 10 ትእዛዛት እዮም። ኪዳን ተባሂሎም ይጽውዑ። ብኡ እዩ ኪዳን ኣትዩሎም እግዚኣብሔር ኣብ ከረን ሲና ካብ ግብፂ ምስ ወፁ። ሕጊ ጽድቂ ወይ ሕጊ ሞራል፣ ናይ ህይወት ሕጊ። ሕጊ መቕደስ ምስ የሩሳሌም፣ ስርዓት መቕደስ ሕጊ ድማ ምስቲ ኣብኡ መጺኡ ዝስዋዕ መስዋእቲ እተተሓሓዘ እዩ። ስለዚ ነፍሲ ወከፍ ሓጢኣት ዝገበረ በጊዕ ወይ ባሬቶ ሒዙ ክመጽእ ኣሎ። ሃብታም እንተኾይኑ፣ ድሓን እንተኾይኑ በጊዕ ሒዙ ይመጽእ። ድኻ እንተኾይኑ ባሬቶ ሒዙ ይመጽእ፣ ርግቢ ሒዙ ይመጽእ። ሕራይ ኣብቲ ሕጊ ስርዓት ድማ ናይ ካህናት ኣገባብ ናይ ብሉይ ኪዳን ደጋዊ ስርዓት ስለ ዝኾነ ኣለዎ። ሕጸቡ፣ ብላዕሊ መጠምጠምያ ከገብር ኣለዎ። እቲ ካህን ክዳኑ ዝኽደኖ ፍሉጥ እዩ። እቲ ህዝቢ ድማ ከመይ ገይሩ ካብታ ዘውረሶም ካብ ግብፂ ውፅኡሲ ምድረ በዳ ኣሕሊፉስ ከነኣን ኣውሪስዎም እዩ። ስለዚ እቲ ሕጊ ምስታ ምድሪ ተተሓሓዘ እዩ። ኣብ መንገዲ እዩ እቲ ሕጊ ተዋሂብዎም፣ እቲ ትእዛዝ ዝገበርዎ ግን ናብታ ምድሪ ምስ ኣተው እዩ። እቲ መቕደስ ከ ተሰርሐ ኸ ናብታ ምድሪ ምስ ኣተው እዩ። እኳ ደኣ ኣብ ፍሉይ ቦታ እንተዘየምፅኦሞ ትኽክል ኣይኮነን። ናብ የሩሳሌም ከምፅዎ ኣሎ። እታ ቤት መቕደስ ኣብኡ ስለ ተሰርሐት፣ እቶም ካህናት ኣብኡ ኮይኖም ስለ ዘገልግሉ፣ ኣብ ዘለውለው ኣልዮም ደቂ እስራኤል ዋላ መንገዲ ይርሓቆም ናብታ የሩሳሌም ክመፁ ኣለዎም። ስለዚ ናይታ ምድሪ በረኸት እግዚኣብሔር ነዛ ምድሪ ዘውረስካና ንስኻ ኢኻ፣ ዝናብ ትህበና ንስኻ ኢኻ፣ ካባኻ ተቐቢልና ንዓኻ ንህበካ ኣለና፣ ነቶም ዘገልግሉኻ ድማ ንህቦም ኣለና ኢሉ። ዕሽር ናተይ እዩ ኢልዎም። ስለዚ ንካህናት ክኸውን ድማ ሂበዮም ኣለኹ ኢሉ ኣብ ዘኍልቍ 18። ስለዚ ካብታ ምድሪ ዝረኸብዎ በረኸት ዝናብ፣ በረኸት፣ ጸጋ ናይ ኩለ ናይታ ምድሪ ኣኪቦም የምጽዎ ነይሮም። እቲ ዕሽር ከዓ ሰለስተ ዓይነት እዩ። ኣብ ዓመት ሓንሳእ፣ ኣብ 3 ዓመት ሓንሳእ እና ተዋፅአ ዝወሃብ እዩ። እቶም ደቂ እስራኤል ባዕሎም ዝበልዕዎ እዩ። ባዕሎም እቶም ህዝቢ ዕሽር ኣቐሚጦም ጸኒሖምሲ ናብ የሩሳሌም መጺኦም ዝበልዕዎ እዩ። እቲ ካልኣይ ንድኻታትን ንሌዋውያንን ንስደተኛን ዝህብዎ እዩ። መበለታት ዘኽታማት ዝህብዎ እዩ። እቲ ሳልሳይ ግን ነቶም ሌዋውያን ምስ ሃብዎም ናይቲ ዕሽር ዕሽር ኣውፂኦም እቶም ሌዋውያን ቁፅሪ ዘይብሎም ኣብ ኩሉ ደቂ እስራኤል ተዘርጊሖም ዝነበሩ ነቶም ካህናት ዘገልግሉ ኣብ የሩሳሌም የምፅዎ ነይሩ። ብኸምዚ ኣገባብ እዩ ነይሩ። እሞ ሕጊ መቕደስን ሕጊ ስርዓት መቕደስን ፈሪሱ ዶ ወይስ ኣሎ? ሕጊ ስርዓት መቕደስ ኣሎ ድዩ? ክህንነት ኣይተለወጠን ድዩ? እሞ ናብ የሩሳሌም ክንከይድ ኣለና? የብልናን። ትጋገ ኣለኻ። መሰረት ናይቲ ትምህርቶም ምስ ሓድሽ ኪዳን ሓዊሶም ዝምህሩሉ ምኽንያት ክነግረካ፣ ዘፍጥረት 14 ብዛዕባ ኣብርሃም ኣምፂኦም እዮም። ዘፍጥረት ምዕራፍ 28 ናይ ያዕቆብ ተዛረቦ ኣምፂኦም እዮም። ድሓር ኣብ ሓድሽ ኪዳን ረኺብናዮ ክብሉ ድማ ክልተ ካብ ሓድሽ ኪዳን ይጠቕሱ። ማቴዎስ 23 ዕብራውያን ምዕራፍ 7 ይጠቕሱ። እቲ ዕብራውያን 7 እኳ ብዛዕባ ኣብርሃም ኣመልኪቱ ተዛረቦ ስለ ዝኾነ ምስኡ ተሓሒዝና ንሪኦ። እቲ ማቴዎስ 23 ዝብልዎ ድማ ኣናብብኦም ዘይጽቡቕ፣ ኣተረጓጉምኦም ዘይጽቡቕ። ማቴዎስ 23 ክጅምር ከሎ ብምንታይ ይጅምር? ኣንብቦታ። ፈሪሳውያንን ጸሓፍትንሲ ኣብ መንበር ሙሴ ተቐሚጦም። መንበር ሙሴ እኮ መንበር ሕጊ እዩ፣ መንበር ብሉይ ኪዳን እዩ። እሞ ብዛዕባ ብሉይ ኪዳንን ብሉይ ኪዳን ዝእዝዞ እናተዛረበ ከሎስ ኣብ ሓድሽ ኪዳን ተጠሪፉ ስለ ዘሎስ መስኪናይ ተደንግጽ። ስማዕ፣ ቅድም ተምሃር፣ ተምሃር እብለካ ኣለኹ ቅድም። ስለዚ ኣብ ማቴዎስ 23 እንታይ ኢሉ ክጅምር ከሎ፣ ድሕሪ እዚ ኸዓ የሱስ ነቶም ህዝብን ደቀ መዛሙርትን ተዛረቦም ከምዚ ኢሉ፣ ጸሓፍትን ፈሪሳውያንን ኣብ መንበር ሙሴ ተቐሚጦም ኣለዉ። ስለዚ ዝብልኹም ኩሉ ግበሩን ሓልዉን። ካበይ ተላዒሎም? ካብቲ ናይ ብሉይ ኪዳን። ስለዚ ግናኸ ይብሉ ደኣ እምበር ኣይገብሩን እዮም እሞ ከምቲ ግብሮም ኣይትግበሩ ኢሉ ብዛዕባ እሳቶም ዝእዝዝዎ ይዛረብ ዘሎ። ሽዑ ጸርጊፉ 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 ሓዲግዎም። ሽሞም እዩ ኣብቲ መንበር ሙሴ ተቐሚጡ እምበር ምስ ኣምላኽ ሕብረት ዘይብሎም ዕውራት መራሕቲ፣ ዕውራት ግቡዛት ኢሉ ነቒፉ ነቓቒፉ ተዛሪቡ። ሽዑ ቁፅሪ 16 ኣቱም ብቤት መቕደስ ዝምሕል ድሓን እዩ። ኣላ እንድያ እታ ቤት መቕደስ ሽዑ። ብወርቂ ቤተ መቕደስ ዝምሕል ግና መሓላ ይኹኖ። ሎሚ ብኣእማን ሰሪሕና ብወርቂ ንልብጦ ቤት መቕደስ ኣለና ድዩ? ኣብ ሓድሽ ኪዳን እኮ ብኢድ ሰብ ኣብ እተሰርሐት መቕደስ ኣይነብርን እየ። ሰማይ ዙፋነይ፣ ምድሪ መርገጽ እግረይ። እቲ ንስኻትኩም ትሰርሖ ቤት ደኣ ከመይ ዝበለ እዩ? መን ይውስነና ኣነ ኢሉ ብመንፈስ ቅዱስ ኣባና ክሓድር ግን ብኢዱ ኣብ ዝሰርሓና ንዓና ቤት መቕደስ ገይሩና ሓድሽ ኪዳን። ንሰብ ገዲፍካ እንዲኻ ነቲ ህንፃ ትንፋስካ ትበልቀሉ። ደንቆሮ። ስማዕ፣ ብመልክዕ ኣምላኽ ተፈጥረ ሓጢኣት ክትገብረሉ ዘይግባኣካ ንዘለኣለም እትነብር ንስኻ ኢኻ። ኣእማን ኣይኮነን፣ ደንጎላ ኣይኮነን። ኣብ ዝኾነ ስፍራ ክንጽሊ ሓድሽ ኪዳን ይእዝዝ እዩ። ሰብኡት ብዛይ ኩራን ውልውልን ቅዱሳት ኣእዳው ኣልዒሎም ኣብ ኩሉ ስፍራ ክጽልዩ እደሊ ኣለኹ ኢሉ ጳውሎስ። ቀዳማይ ጢሞቴዎስ 2:8። እዚ ምስ በሎም ድሓር ብዛዕባ ዕሽር ከዓ ተዛሪቡ። ድሓር ኣብ 23 እንታይ ኢሉ? ኣቶም ግቡዛት ጸሓፍትን ፈሪሳውያንን ካብ ጨና ኣዳም፣ ካብ ሽላ፣ ካብ ካሙን ዕሽር ተውፅኡ። እቲ ኣብ ሕጊ ሙሴ፣ ኣብ ሕጊ ዘሎ ማለት ኣብ ሕጊ፣ ኣብ መንበር ሙሴ እንዲዮም ተቐሚጦም፣ ኣብ ሕጊ ሙሴ ዘሎ ኣውራ ነገር ፍርዲ፣ ምሕረት፣ እምነት ግና ትሓድጉ ኣለኹም እሞ ወይልኹም ምስ በለ፣ እዚ ምግባር እቲ እውን ዘይምሕዳግ ይግባእ። ንርእሱ ኣብ ብሉይ ኪዳን ትሕቲ ሕጊ ኮይኑ እንዲ መጺኡ ክሳዕ መስቀል። ሓድሽ ኪዳን እኮ ብደም ክርስቶስ ናይ ሓድሽ ኪዳን ደመ እዩ ዝበሎም ሓሙስ መዓልቲ ንጽባሓይቱ ንስቀል ጽባሕ ምእንታኻትኩም ዝፈስስ ናይ ሓድሽ ኪዳን ደመ እዩ ኢልዎም። ኣስተውዕል። ስለዚ ቀዳማይ ቆሮንጦስ ምዕራፍ 15 ሓድሽ ኪዳን ወንጌል እንታይ እዩ? ክርስቶስ ተሰቐለ፣ ሞተ፣ ከምቲ ጽሑፋት ዝብሎ ተቐብረ፣ ከምቲ ጽሑፋት ዝብሎ ድማ ብሳልሰይቲ መዓልቲ ተንስአ እዩ ሓድሽ ኪዳን ወንጌል። መብሉይ ኪዳን ዘድልየና ነጊረካ ኣለኹ። ሞት ሕጊ ሲቪል፣ ሕጊ ህዝቢ ኸ ሎሚ ይሰርሕ ዶ? ወናይ ሕልና ጉዳይ ይሰርሕ ወ? ሕጊ ሞራል ወይ ሕጊ ጽድቂ ግን ናይ ምስ እግዚኣብሔር ምትሓዝ ስለ ዘሎ ንዘለኣለም ኣይፈርስን። ንሕጊ ስባኣ ንኣ ነደልድሎ ኣለና ኢሉ ጳውሎስ ሮሜ 3:31። ሕጊ ይፈርስን። ኣብ 7:11 ሻውዓይ ምዕራፍ ከ ስግር ኢልና ቁፅሪ 12ን 13 ሕጊ ሰናይ፣ ጽቡቕ፣ ቅዱስ እዩ። ሞት ሰናይ እቲ ቅዱስ ድዩ ንዓይ ጾር ዝኾነኒ? ኖ፣ ኣብ ኣካላተይ ዘሎ ኣንጻሩ ዝኸይድ ሓጢኣት እዩ። እቲ ሕጊ ይኮነን ኢሉ። እቲ ጽሑፍ ኣይትመነ እንተዘይብል ነይሩ ንትምኒት ኣይምፈለጥክዎን ነይረ ኢሉ። ስተውዕል። ስለዚ ካብዚ የምፁ እሞ ብሉይ ኪዳን ሓድሽ ኪዳን እዩ ጥራይ እንድሕር ኢልካኒ ኣብኡ ፈሊኻ መርሚርካ ክትመቅል ዘይትኽእል ትኾንካ እሞ ማቴዎስ ምዕራፍ 8 ደኣ ትደምፃ ተትፈቱ እስከ ተንፅሃኒ ትኽእል ኢኻ ኢልዎ። ሻምናይ ምዕራፍ ካብ 1 ስጋዕ 5 ዘሎ ኣንብቦ ወይ ክሳዕ 3 ወይ 4 ዘሎ ኣንብቦ። ፈትየ ኣለኹ ንጻህ ኢልዎ። ነገር ግን መሰንጽሆ እንታይ ኢልዎ? እቲ ሕጊ ሙሴ ዝኣዘዞ መስዋእቲ ናብቶም ካህናት ኬድካ ኣቕርብ ኢልዎ። ሕጂ ከምኡ ብለኒ ክርስቶስ። ስማዕ እንዶ ኣስተውዕል፣ መቒልካ ኸኣል። እሞ የሱስ ተገዚሩ። ሕጂ ብሓድሽ ኪዳን ናይ ግዲ እዩ ግዝረት። ሻምናይ መዓልቲ እንዲ ተገዚሩ። ወዲ 12 መዓልቲ ክኸውን ከሎ ከምቲ ሕጊ ዝእዝዞ ናብ የሩሳሌም ከይዱ ከምቲ ግቡእ ሰጊዱ ዳ መሰብኡ ንመሰዲኡ ኣነ ኸ ከምኡ ክገብር ኣለኒ? ትሕቲ ሕጊ እንዲ ኮይኑ መፂኡ። ኣስተውዕል እብለካ ኣለኹ። ተካል ትምህርትኻን ተካል ፍልጠትካ ኪድ ኣስተውዕል። ምስ ሰብ ካብ ትበኣሲ ቃል መርሚርካ ከኣል። እምበኣር ኣብርሃም ዕሽር ሂቡ። ኣበይ? ኣብ ዘፍጥረት 14። ንመን? ንመልከ ጼዴቅ። ስለምንታይ? ዕብራውያን 7፣ ካብኡ ዝዓቢ ስለ ዝኾነ። እንታይ ክገብር? ክባርኾ። እቲ ንእሽታይ በቲ ዓቢ ይባረኽ እሞ፣ መልከ ጼዴቅ ካብ ኣብርሃም ከም ዝዓቢ፣ ንጉስ ጽድቂ፣ ንጉስ ሰላም ስለ ዝኾነስ፣ ካብቲ ዝዘመቶ ማል ዕሽር ሃቦ ኢሉ። ዝዘመቶ ማል እዩ ዝብል ዘሎ። ካብ ገንዘቡን ካብ ርእሱን ኣይኮነን። ቅድሚ ሕጂ እውን ሕጊ ስለ ዝጸንሖ ኣይኮነን። ስማዕታ፣ ሕጊ ጸኒሕዎ ይኸፍል ነይሩ። ሎጥ ወዲ ሓወቦኡ ስለ ተማረኸ፣ ብዙሓት 310 ገለን ዝኾኑ፣ 70 ገለን ዝኾኑ ሰባት ሒዙ፣ ምስ ካልኦት ሓገዝቱ፣ ንሎጥ ወዲ ሓወቦኡን ምስ ኩሎም ቶም ናይ ሰዶም ህዝቢ ዝተማረኹን ኣምሊስዎም። ከምልሶ ከሎ እዩ ተራኺብዎ ዝመልከ ጼዴቅ፣ ባሪኽዎ ሽዑ። ካብቲ ዝዘመቶ ዕሽር ሃቦ እዩ ዝብል። እሞ ካልእ ከኣ ነቲ ዝተረፈ ኸ ንመን ሂብዎ? ነቲ ንጉስ ናይ ሰዶም ውሰዶ ደኣ። ንስኻ ሃብቲምካኒ ከይትብልሲ ሓንቲ እኳ ኣይወስድን እየ። እግዚኣብሔር እዩ በረኸተይ ኢልዎ። ነዚ ምጺኦም ዕሽር ይብሉ። እሞ መልከ ጼዴቅ የሱስ ክርስቶስ ድዩ? ስማዕ፣ ኣብ ዕብራውያን ምዕራፍ 7ስ ካልእ ዝዓሌት እዩ። ካብዚ ዓሌት እዚ ኣብዚ መሰውኢ በዓል ኣሮን ዝስውእሉ ዝሰውአ ኣይኮነን። እንታይ ደኣ? ኣይንፈልጦን ኢና ካበይ ከም ዝመጸ ኢሉ። ቁጽሪ ወለድኡ፣ ዕድሚኡ፣ ካበይ መጺኡ፣ ናበይ ከይዱ፣ ዘፍጥረት ናይ መጀመርታ ናይ ወለዶ መጽሓፍ እሞ፣ ናይ ኩሎም ወለዶታት ክዝርዝር ከሎ፣ ወለዶ ሰማይ፣ ወለዶ ምድሪ፣ ወለዶ ኣብርሃም፣ ወለዶ ኖህ፣ ኩሎም ይዝርዝር። ወለዶ እስማኤል ይዝርዝር። ወለዶ ይስሐቅ ይዝርዝር። ናይ ኩሎም ወለዶ ይዝርዝር። ናይዚ ሰብ እዚ ኣብ ዘፍጥረት 14 ዘሎ ሰብኣይ ግን ቁልጭ ኢሉ ሓንሳእ ካበይ ከም ዝመጸ ዘይትፈልጦ። ሰብ ዲኸ? ወሰብ። ንጉስ ጽድቂ፣ ንጉስ ሳሌም እንድዩ። ሰብ እኳ እዩ። ብኢድ ብኢድ እኳ ገጽ ንገጽ እዮም ተረኣዮም። ባሪኽዎ ነብርሃም። ካብ ኣንንዮ ኣይተራእየን። ሕጂ ንወዲ ኣምላኽ ተመሲሉ ኣሎ ኢሉ። ዋይ፣ ስለምንታይ? መጀመርትኡ ስለ ዘይፍለጥ መወዳእቱ። ወዲ ኣምላኽ ከኣ ከምኡ እዩ። ወዲ ኣምላኽ ከኣስ ልክዕ በዚ ኣገባብ እዚስ ንዑ ይመስል ኢልኳ። ካብዚ ዓሌት እዚ ግን ኣብቲ መሰውኢ ምስ በዓል ኣሮን ዝሰውአ የለን። የሱስ ክርስቶስ ግና ካብ ይሁዳ እዩ ኢሉ። ንጹር ዓሌት። እሞ የሱስ ክርስቶስ መልከ ጼዴቅ ኣይኮነን። መልከ ጼዴቅ የሱስ ክርስቶስ ኣይኮነን። ንመን ደኣ መስል? ንየሱስ ክርስቶስ ይመስል። ክህንነቱሲ ሓንሳእ ካህን ምዃኑ ምስ ነገረ መጽሓፍ ቅዱስ ብድሕሪኡ ተሳዒሩ ድዩ ተሳዕረንሲ ኣይፍለጥን እዩ። ንዘለኣለም ከም ዝነብር ኮይኑ። እሞ ክህንነት የሱስ ንዘለኣለም እዩ ክብለካ ኢሉ እዩ ጽሒፍዎ ዕብራውያን እምበር፣ ንመሰረቱ ብመሰረቱ ንዕሽር ኢሉ ድዩ? ኣታ ጥፉእ ኣእምሮ፣ ባህሊ ጸኒሑካስ ነቲ ባህሊ ከም ዘለዎ ተቐቢልካ ትራዲሽን ይብለካ ኣለኹ። ስማዕ፣ ብሽም የሱስ ክርስቶስ። እምበር ብኣብርሃም ክትስዕር ኣይትኽእልን ኢኻ። ዘመተ እዩ ሂቡ፣ ካብቲ ዝዘመቶ። ብመልከ ጼዴቅ ክትስዕር ኣይትኽእልን ኢኻ። የሱስ ኣይኮነን። ብቤተ መቕደስ ክትስዕር ኣይትኽእልን ኢኻ። ቤተ መቕደስ ሕጂ ኣብ የሩሳሌም ዝነበረት ተጠርሺ ተፈጸመ ምስ በለ፣ መጋረጃ ቤት መቕደስ ካብ ላዕሊ ክሳዕ ታሕቲ ተተርቲሩ ናብታ ሰማያዊት መቕደስ እዩ ኣእትዩና። ዕብራውያን ምዕራፍ 12። ናብታ ከረን ጽዮን ሰማያዊት የሩሳሌም ኢኹም ዝበጻሕኩም ኢሉ። ብመንፈስ ኢና ንኣምላኽ እነገልግሎ። ፊልጵ 3:3፣ ንኣምላኽ ብመንፈስ እነገልግሎ። ኣምላኽ መንፈስ እዩ እሞ። ወንጌል ዮሃንስ ምዕራፍ 4 ቁጽሪ 23ን 24። ኣምላኽ መንፈስ እዩ። ብመንፈስን ብሓቂ ብሕልናን ክንሰግደሉ። የሩሳሌም ክኸይድ ኣነ ብቤት መቕደስ፣ ብስርዓት ቤት መቕደስ በጊዕ ሒዘ ክመጽእ። ስማዕ፣ ስማዕ እብለካ ኣለኹ። ኣብቲ ዳሕራይ ትምህርተይ፣ ካብ ምቕባልሲ ምሃብ ኣዝዩ ይባረኽ ዝብል ኣብቲ ካልኣይ ክፍሊ፣ ካልኣይ ስብከት፣ ኣብኡ ስምዓዮ እንደገና። ኣብኡ ክገልጾ እየ። ስለምንታይ ከም ንህብ ሕጂ ንሕና። እግዚኣብሔር ተመስገነ ይኹን። እምበኣር ሕጊ መቕደስን ሕጊ ስርዓት መቕደስን ብምሉኡ ፈሪሱ። ኣብ ብሉይ ኪዳን ህዝቢ ኣሎ፣ ሌዋውያን ኣለዉ፣ ካህናት ኣለዉ። ካበይ ዝወፁ? ካብቶም ሌዋውያን። ኣብ ሓድሽ ኪዳን ከ ብደሙ ዓዲጉ ነብኡ ካህናትን መንግስትን ክንከውን ዝገበረና ኣበይ? ራእይ ዮሃንስ 1 ካብ 4 ስጋዕ 6። ብመንፈስ ስለ ዝኾነ ብመንፈስ ኢና ንኣምላኽ ነገልግሎ። ውፁ ተፈለዩ፣ ርኹስ ኣይትንክዩ። ኣነ ኸዓ ክቕበለኩም እየ። ንስኻትኩም ከ ኣወዳትን ኣዋልድን ትኾኑኒ ይብል መን? እቲ ኩሉ ዝከኣሎ ጎይታ። ኣበይ ትረኽቦ እዚ? ካልኣይ ቆሮንጦስ 6ይ ምዕራፍ ካብ 14 ክሳብ 18። እሞ ብቤት መቕደስ ክትስዕር ኣይትኽእል፣ ብመልከ ጼዴቅ ክትስዕር ኣይትኽእል፣ ብክህነት ነጊረካ ኢኹ ክትስዕር ኣይትኽእል። ቀደም ህዝቢ ዘይነበርኩም ሕጂ ግን ህዝቢ ኣምላኽ ኢኹም፣ መንግስትን ካህናትን ከኣ ገበረኩም ኢሉ ወሲኹሉ። መን? ጴጥሮስ። ቀዳማይ ጴጥሮስ 2ይ ምዕራፍ ካብ 9 ክሳብ 10 ዘሎ። ዘይምሑራት ዝነበርኩም ሕጂ ምሑራት ኢኹም ኢሉ። ናብ ክርስቶስ ንዝመፀ ዘበለ ንቅዱስ ክህነት ዝኸውን መንፈሳዊ ቤት ተሃነፁ ኢሉ። ናብቲ ህያው እምኒ እናቐረብኩም ኢሉ። ቀዳማይ ጴጥሮስ 2ይ ምዕራፍ እብለካ ኣለኹ፣ ካብ 1 ስጋዕ 10። ደጊምካ ኣንብቦ። ብኺዳን ከ ክስዕር ኣይትኽእልን ኢኻ። እቲ ብሉይ ኪዳን ብሓድሽ ኪዳን፣ እቲ ጽላሎት ከ ብክርስቶስ ተተኪኡ እዩ። ኣበይ ትረኽቦ? ቆሎሴ ምዕራፍ 2 ፍቕዲ 16ን 17ን ተኪእዋ እዩ። ኣብ ክንዲ እታ በጊዕ ክርስቶስ ደሙ ፈሲሱ። ስማዕ፣ ብኽህነት መጺኻ ትመጽእ ዝነበርካ ብክርስቶስ የሱስ ናብ ኣቦ ትኺልካ ክትጽሊ ተገይሩ። ደቂ እስራኤል ብሰሪ ውድቀቶም ብኻህን ኣቢሎም መጹ ነይሮም። ሕጂ ኸ? ዋ፣ ብመንፈስ ጎይታ ምስ ተቐበልካስ ቀጥታ ውሉድ ኣምላኽ ስለ ትኸውን ምስ ኣቦ፣ ኣባ፣ ኣቦ ኢሉ ዝጽውዕ መንፈስ ወዱ ስለ ዝሃበና ኣቦ። ወንጌል ዮሃንስ እንደንብቦ ምዕራፍ 16 ካብ 23 ክሳብ 27። ድሕሪ ሕጂ ነቦ፣ ኣነ ቀጥታ ዘይልምነሉ፣ ቀጥታ ምስ ኣምላኽ ብየሱስ ክርስቶስ እትራኸብሉ። ክሳብ ሕጂ ነቦ ብስመይ ኣይለመንኩሞን፣ ድሕሪ ሕጂ ብስመይ ለምኑ፣ ሓጎስኩም ከኣ ምሉእ ክኸውን እዩ። ስማዕ፣ ፈሊኻ ዘይትኽእል ትኾንካ ጸጥ በል፣ ጸጥ በል ብሽም የሱስ ክርስቶስ። ሕራይ፣ ብኺዳን ክስዕር ኣይትኽእልን ኢኻ። ብጸጋኸ? ሕጊ ብሙሴ ተዋሂቡ እዩ እሞ ጸጋን ሓቅን ግና ብየሱስ ክርስቶስ መጸ ይብል። ብየሱስ ክርስቶስ መጸ። እንታይ? ጸጋን ሕግን። እምበኣር ብጸጋ እዩ ዝወሃብ። ምሃብ ከ ተሪፉ? ኣይተረፈን። ብመንገዲ ዕሽር ከም ናይ ደቂ እስራኤል እዩ ተሪፉ እምበር ምሃብ ሕጂ እውን እኳ ደኣ ብዝያዳ ኢለ ይኽእል። ምሃብ እኮ ናይ እግዚኣብሔር ባህሪ እዩ። ምሃብ እኮ ካብታ ምድሪ ዘውረሶም እዮም ሂቦም። ሕጂ እታ ምድሪ ኸ? ንሕና እውን ካብታ ምድሪ ተመቐልቲ እንዲና። ንሱ እንዲ መጋቢና። ኣስተውዕል። ከም ሕጊ ሙሴ ግን እዙዛት ኣይኮናን። መርገም ኣለዎ ኢልካ ትሰብኽ። ሚልክያስ ምዕራፍ 3 ኣምጺኻ ሰሪቁምኒ። ብምንታይ? ብዕሽርን ብሞባእን። ኣብ ቤተይ መግቢ ክኸውን ኣየምጻኹሞን። ንመን? ንካህናት። እሞ ብቓቄጣ፣ ብጎደቦ መሳኹት ሰማይ ክዓጽየልኩም ኣምጽዎ እንደሞ ሕጂ ተዘይ ገይረዮ ኢሉ ዝናብ ይኸልኦም ነይሩ። ነታ ዘውረሶም ምድሪ ዋናኣ ክንዲ ተኣሚኖም ንእግዚኣብሔር ናብ መቕደሱ ነቶም ንዕኡ ዘገልግሉ ክንዲ ዝገብሩ፣ ዋ። ስምዓታ፣ ምድሪ እስራኤልን ዝናብን ቤት መቕደስን ምትሕሓዝ ኣለዎ። ክትፈላልዮም ኣይትኽእልን ኢኻ። ናብ መቕደስ የሩሳሌም መጺኦም ካብቲ ዝተዋህቦም እንተዘይሂቦም ሰማይ ከኣ ትዕጾ። ፍልይ ዝበለ እዩ። እሞ ብዛዕባ ደቂ ያዕቆብ ይዛረብ ዘሎ ሚልክያስ 3 ቁጽሪ 6፣ ኣቱም ደቂ ያዕቆብ ኣነ ኣይልወጥን እየ እሞ ስለ ዘይጠፋእኩ። ንሕና ደቂ ያዕቆብ ዲና? ብእምነት እኮ ደቂ ኣብርሃም ኢና። ብኣብርሃም ብእምነት። ገላትያ ምዕራፍ 3። ኣታ ስማዕታ፣ ገላትያ ምዕራፍ 4 ክልቲኡ ወስኮ። ኣስተውዕል። መርገም መርገም ክትብል ትውዕል ምስኪና። ኣስተውዕል እብለካ ኣለኹ። ስለ ዘይሃብኪ ኢኺ ትርገም ዘለዋ። ብጸጋ ካብ ክርስቶስ ተማሂራ ስለ ዘይሃበት ምናልባት በረኸት ኣይረኸበትን በል ተዘለኻ። እምበኣር ናብቲ መርገም ክመጽእ። መርገም ከ? መርገም የለን ከኣብሉ ገሊኦም። መጀመርያ ብሓጢኣት ዝመጽእ መርገም ኩሉ ሳዕ ኣሎ እዩ። ስለዚ ናይቲ ዝቐደመ ሓጢኣትና ብትዕግስቲ ዝሓለፎ ናብ ጎይታ ከይመጻና ከለና መርገም ኮይኑ ካብ መርገም ሕጊ ተሻይጥና እቲ ሓጢኣትና ዕዳና ክድምስስ ከሎ ምስኡ ዝስዕብ መርገም ድማ ምስኡ ሰሪዝዎ እዩ ዝብል ዘሎ ገላትያ ምዕራፍ 3 ካብ 1 ስጋዕ 14። ብድሕሪኡ ግን ንጎይታና የሱስ ክርስቶስ ዘየፍቅሮ እንተሎ ርጉም ይኹን ኢሉ። ወይለየኸ ኣበይ? ቀዳማይ ቆሮንጦስ 16:22 ኣንብቦ። ማራናታ ግን ኢሉ ሽዑ። ትርገም ካብ ቃል ኣምላኽ ትውስኽ። ውጉዝ ይኹን መልኣኽ ሰማይ እንተኾነ ካብዚ ንሕና ዝሰበኽናልኩም ናይ ጸጋ ወንጌል ናብ ካልኦት ዘዝብለኩም ንክርስቶስ ዝኽውለልኩም ርጉም ይኹን ኢሉ። መርገም የለን ኢሎም ካብ ሓድሽ ኪዳን። ደቂ ሰብ ቆሮንጦስ ደኣ ኣብቲ ቅዱስ፣ ኣብቲ መኣዲ ጎይታ ኣብኡ ስለ ዝዓገቡ ስለምንታይ ደኣ ብሕማም ቀዚፎም ዝሓመሙ ሰንከሉ ብዙሓት። ስማዕ፣ ትሕሱ ኣለኻ፣ ትሕሱ ኣለኻ። እምበኣር ዘኍልቍ ምዕራፍ 22 ጠቒሶምሲ መርገም ኣባይ ኣይሰርሕን እዩ ይብሉ። ኣስማትን ጥንቆላን ኣብ ያዕቆብ የለን ኢሉ። ደቂ እስራኤል ጣዖት ኣየምልኹን እዮም። ንስኻኸ ጣዖት እናኣምለኽካ ብጣዖት ዝምለኹ ስድራ ቤታት ዘዕበዩኻ ጣዖት ዘምልኹ። ስማዕ፣ ኣስተውዕል፣ ኣስተውዕል። እሞ በልኣም ክረግሞም እንተዘይከኣለ፣ በቲ ጥንቁልንኡ ኣብኣቶም ከስልጥ እንተዘይከኣለሲ፣ ስማዕ ኢልዎ ንባላቅ፣ ሓደ ምኽሪ ክመኽረካ። ብሓጢኣት ብትምኒት ክወድቁ እዮም ኢልዎ። ስለዚ እተን ጽቡቓት ሞኣባውያን ደቂ ኣንስትዮ ኣቐልቅለን፣ ሽዑ ብትምኒት ክወድቁ እዮም ንምንዝርና። ሞኣብ ከኣ ካብ ሎጥ እዮም። ናይ ምንዝርና ውሉድ፣ መንፈስ ምንዝርና ዝገዝኦም ህዝቢ እዮም። ብመንፈስ ምንዝርና ሽዑ ኣብ ዘኍልቍ 25 24,000 እንተዘይረገሞም ብትምኒቶም ጠፊኦም ግዲ። ስማዕ፣ መርገም ኣባይ ኣይሰርሕን፣ ብትምኒትካ ትጠፍእ፣ ትጠፍኢ፣ ነቲ ኣብ ምድሪ ዘሎ ኣካላትኩም ቅተሉ እናበለ ትጠፍእ። ተዘይቀተልካ ይቐትለካ። እምበኣር መርገም የለን ኣይትበል። እኳ ደኣ ብዓሌትካ ዘምጻኻዮ መርገማት እናጸብጸብካ ስበሮ። መርገም ኣብ ነፍስን ኣብ ስጋን እዩ ዝሰርሕ። ብጎይታ ድሒንካ ትኸውን መንፈስካ። እቲ መርገም ግን ኣብ ነፍስን ኣብ ስጋን እዩ። ክንደይ ዕኑድ ድዩ ዘሎ? ጎይታ ተቐቢሉ ኣእምርኡ ዘይቋጻጸር፣ ምስትውዓሉ ሕልኽላኻ ዝመልኦ። ስማዕ፣ ስማዕ፣ ስማዕ። ቃል እግዚኣብሔር ተዛሪበ ኣለኹ። ብዛዕባ ዕሽር ተዛሪበ፣ ሕጸር ኣቢለ ኸኣ ብዛዕባ መርገም ተዛሪበ። እዚ ወደሓንካ፣ እዚ ወደሓንኩም እግዚኣብሔር ይባርኩም። ኣስተውዕል። ኣሜን።